ቅረብ ነገር። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ንሕጂ ከም መቐጸልታ ናይቲ ኣብ ፍሉይ ፍጻሜታት ብምትኳር እነቕርቦ መደባት፣ ኣብዚ ሰዓት እዚ ኣብ ኣስመራ ከባቢ ሰኒታ ኢና ንርከብ ዘሎና፣ ጥቓ ሆስፒታል ኦሮታ፣ እንዳ ኣቶ መኮነን ኣፈወርቂ። እዞም ትርእይዎም ዘለኹም ኣርባዕቲኦም ውሉዳቶም ስንኩላን እዮም። ብፍላይ ሱዚ ድማ ናይ እዝኒ ጸገም እውን ኣለዋ፣ ኣካላውን ናይ ምስማዕ ጸገም ከኣ። ከምዚ ትርእይዎም ዘለኹም ኣርባዕቲኦም ኣሕዋት ጸገሞም ንምብዳህ ኣብ ከቢድ ጻዕሪ እዮም ዝርከቡ። ክቡር ኣቶ መኮነን ኣፈወርቂ እውን ከምኡ ስንኩል እዮም። ከምዚ ትርእይዎም ዘለኹም ስንኩል እዮም። ኣብዚ ኣተኲርና ኢና ሕጂ ዕላል ከነካይድ። ኣቶ መኮነን፣ መጀመርያ ንዝገበርኩምልና ምቕሉል ኣቀባብላ ብስም ተኸታተልቲ ነመስግን። ኦኬ። ስመይ መኮነን ኣፈወርቂ ይበሃል። ዝነብረሉ ኣብ ከባቢ ኦሮታ፣ ፍሉይ ሽሙ ድማ ሰኒታ። ጽቡቕ። ክንደይ ተቐሚጥኩም ኣለኹም ኣብዚ? ኣብዚ ዳርጋ 55 ዓመት፣ 8 ይኸውን። ኣሃ፣ መዋእል ኮይኑ። እንታይ እዩ ጠንቂ ስንክልና ናትኩም? ጠንቂ ስንክልና እኮ ብንጹር ክፍለጥ ኣይክእልን እዩ፣ ግን ካብ ወዲ 7 ዓመት ወዲ 10 ብግምት ይኸውን፣ ብዘይተሓስበ መጀመርያ ሓንቲ እግሪ እያ ጀሚራ፣ ካብኡ ቀጺሉ እንዳማዕበለ እንዳማዕበለ ከይዱ። መዓስ ተመርዓኹም ኣቶ መኮነን? 1985። ከምዚ ንሪኦም ዘለና እዞም ኣርባዕተ ውሉዳት እውን ስንኩላን እዮም። እስከ በብሓደ ክትነግሩና፣ መን እዩ በኹሪ? ከመይ ነይሩ ኩነታቱ ክውለድ እንከሎ? በኹሪ እኳ መጀመርያ ሱዛና መኮነን ኣፈወርቂ ትበሃል። እቲ ናታ ስንክልና እኮ ልክዕ ከም ዝሓለፈ ካብ ሓምሻይ ክፍሊ ጀሚርዋ፣ ጓል 10 ዓመት ከላ ኣብ እንዳ ጽሙማን እያ ትምሃር ነይራ፣ ካብ ቀዳማይ ስጋዕ ሓምሻይ ክፍሊ። ካብኡ ቤት ትምህርቲ ናጽነት፣ ካብኡ ባርካ፣ ካብኡ ድማ ቤት ትምህርቲ ሳዋ ወሪዳ ቤት ትምህርታ ዛዚማ። ካልኣይ? ፊልሞን መኮነን ይበሃል። መጀመርያ ካብ ቀዳማይ ስጋዕ ሓምሻይ ባዚ ዳህላክ፣ ካብኡ ናጽነት፣ ካብኡ ቤት ትምህርቲ ደንደን፣ ካብኡ 24 ዙር ናብ ሳዋ ወሪዱ። ግን ናይ ሃማሞ ስለ ዘምጸ ብዙሕ ክቕጽል ኣይከኣለን። ምስቲ ዘለዎ ስንክልና። ስንክልና፣ እወ። ብድሕሪኡ? ካብኡ ኣብ ቪላጆ ዝርከብ IRS ናይ ኣድቫንስ ዲፕሎም፣ Institute of እወ፣ ዲፕሎም፣ Religious Studies። እወ፣ ዲፕሎም ብማኔጅመንት ኣካውንቲንግ ተመሪቑ። ጽቡቕ። ብድሕሪኡ? ብድሕሪኡ መቸም ደሓን ኮፍ ኢሉ እዩ ዘሎ። ካልእ? ካልእ ሱዛና መኮነን፣ እዚኣ ኣቤሰሎም መኮነን በሃል፣ ቤት ትምህርቲ ናጽነት መሃር ነይሩ ስጋዕ ሻውዓይ፣ ግን ብሓደ ሓደ ነገር ከቋርጾ ተገዲዱ። ብጥዕና ምኽንያት። ብድሕሪኡ? ብድሕሪኡ ነባይት መኮነን ትበሃል። ቀዳማይ ኣዚለ ካብ ቤት ትምህርቲ ኮምቦኒ፣ ካብኡ ላልምባ፣ ካብኡ ድማ ሕጂ ሻውዓይ ክፍሊ ማይ ተስፋ ትመሃር ኣላ። ራእይ ኣቶ መኮነን፣ ከመይ ነይሩ ክውለዱ ከለዉ ኩነታቶም? ከምዚ ንሪኦም ዘለና ናይ ምንቅስቓስ ጸገም ስንኩላን እዮም። ከመይ ነይሩ ክውለዱ ከለዉ? እንታይ ምልክታት የርእዩ ነይሮም? ክውለዱ ከለዉ እኳ ምልክት ዋላ ሓደ የለ ኣይነበረን። ጃስት ኢሉ ረሃጽ፣ ዝኾነ ነገር ናይ ቁሩብ ምዝሓል ነገር የምጽኡ ነይሮም። ካብኡ እቲ ነገር ናብ ሆስፒታል ከይዶም ኦፐሬሽን ገይሮም ግን ብቐዳማይ ክትጅምሩልና፣ ቀዳመይቲ ሱዛና። ሱዛና። ብሱዛና ክንጅምር። እወ፣ ሱዛና ጓል 7 ዓመት፣ 8 ዓመት ከለይ ጀሚርዋ። ግን ከምኡ እንዳበለት ቤት ትምህርቲ ከይድ ነይራ። ግን እቲ ሕማም እንዳማዕበለ፣ እንዳማዕበለ፣ ስጋዕ ሕጂ ዘላቶ ናይ እዝኒ፣ ናይ ኢድ፣ ናይ እግሪ ጸገም ኣምጺኡላ። ግን እቲ ምኽንያት እንታይ ምዃኑ ስጋዕ ሕጂ ክንፈልጦ ኣይከኣልና። ብድሕሪኡ ዝሰዓበ? ብድሕሪኡ ዝሰዓበ ኣቤሰሎም፣ ፊልሞን፣ ከምኡ ልክዕ ከም ናይ ሓፍቱ ኣብ ትምህርቲ፣ ካብቶም ካብዚኦም ዘለዉ ቁሩብ እኳ ዝሓሸ እዩ። ብሽክለታ ገይሩ ይንቀሳቐስ። ትምህርቱ ይነጥፍ። ብትምህርቱ ንፉዕ እዩ። ኣትሊስት ዲፕሎማ ኣለዎ ናይ ማኔጅመንት። ግን እቲ ሕማም ግን ስጋዕ ሕጂ ክስታይ ክገብር ኣይከኣለን። ብድሕሪኡ? ብድሕሪኡ ኣቤሰሎም the same ከም ናይ ኣሕዋቱ ኣብ ሸውዓይ ሻምናይ ዓመቱ እዩ እዚ ኩሉ ክሳይ ገይሩ። ትምህርቱ ቤት ትምህርቲ ናጽነት መሃር ነይሩ። ካብኡ ግን ብናይ ብዙሕ ክሳይ ስለ ዘይገበረ ከቋርጾ ተገዲዱ። ስጋዕ ሕጂ ድማ ገዝኡ ከፊሉ ኣሎ። ነባይት መኮንን ትበሃል። ካብ ቁሩብ ኣጸቢቑ ዝጀመረ ካብ ጓል 12 ዓመት እዩ ነይሩ። እንታይ እቲ ጸገም? እቲ ጸገም ናይ እግሪ። ናይ እግሪ። እዋ። ዝሓሸት እሳ ድያ ዘላ? ዝሓሸት ሕጂ ፊልሞንን ንሳን እዮም ዘለዉ። ዝሓሹ ማለት እዩ። ስለዚ ትምህርታን ግን ኣይቋረጸትን። ካብ ሰኒታ ንማይ ተስፋ እቲ ፍርቂ ኪሎ ሜተር ይኸውን ካብኡ እንዳተጓዓዘት ትምህርታ ትከታተል ኣላ ማለት እዩ። ካብኡ ቀጺሉ ድማ ግን ብድሕሪኡ ድማ ክንሪኦ ኢና። ሕራይ፣ ወይዘሮ ውዳሴ፣ ከምዚ ኣቶ መኮነን እውን ጥቕስ ከብሎ ጸኒሑ ኣሎ። ኣርባዕቲኦም እዞም ውሉዳት ስንኩላን እዮም ከምዚ ንሪኦም ዘሎና። እስከ ብወገንከ ኸ ከመይ እዩ ነይሩ እቲ ኩነታቶም? ኩነታቶም ዳኒ ብቆልዑቶም ጽቡቕ እዮም ነይሮም። ንኣሽቱ ደቂ ኣርባዕተ፣ ደቂ ሓሙሽተ ግን ኣብ ኣእጋሮም መቸም ከመይ ምዃኑ እንድዒ እንዳቐጠነ፣ እንዳሓመሙ፣ እንዳሓመሙ ከዱ። ካብኡ በቃ እቲ ሕማም እንዳዓበየ ንኸይድ፣ ዋላ ሓንቲ ግን ዋላ ሕክምናዊ ንኸይድ እየ፣ ግን ዋላ ሓንቲ ዝረኸብክዎ ለውጥስ የለን። መሊሱ ኦፐሬሽን ገለ ምስ ገበርኩ እውን ዕቤት ናብ ኢዶም ናብ ሕቖኦም ስለ ዝኸደስ ብጣዕሚ ይኸብደኒ። ንሱ እዩ ነይሩ እቲ ክስታይ። ራይ ፊልሞን፣ ንስኻ ካልኣይ ኢኻ፣ ካልኣይ መትሎ ኢኻ። ሱዛን እያ። ሱዛን ምናልባት ብምልክት ኢና ክንዘራረብ ንኽእል። ኣብ ከመይ ኩነታት ኣለኻ ንስኻ? ከመይ ትብድሆ ኣለኻ እዚ ስንክልና? ኣረ፣ መጀመርያ ነዚ ዝሃብኩምና ዕድል ኣዚና ነመስግን። ሽመይ ፊልሞን መኮነን ይበሃል። መቸም ደሓን፣ እግዚኣብሔር ይመስገን ደሓን፣ ዘይብዳህ ነገር የለን። ስንክልና ዘሎ እዩ፣ ግን እቲ ዝኸፍአ ኸዓ፣ ነቲ ዝኸፍአ ርኢኻ ኸዓ ምምስጋን ከዓ ጽቡቕ እንድዩ። እወ። መቸም ጽቡቕ። ከመይስ ትሰግሮ ኣለኻ እቲ ስንክልና? ስንክልና ደሓን እዩ። ከም ኣብቲ ማሕበራዊ ቁሩብ ዘጸግመካ ነገር ኣሎ። ግን ዘይከኣል ነገር ከኣ የለን። ማለት፣ ሓቦን ኒሕን እንተጌርካ ክትሰግሮ ከም ትኽእል ጥራይ እየ ዝኣምን። ስጋዕ ሕጂ ኸኣ ኣምላኽ ይመስገን ደሓን ኣለኹ፣ ጽቡቕ ኣለኹ። ኣብ ምንታይ ተዋፊርካ ኣለኻ ሕጂ? ስጋብ ሕጂ እኮ ዋላ ሓንቲ ዝተዋፈርኩ ነገር ኣይጸንሐን፣ ግን ኣጋጣሚ ሕጂ ንእሽተይ ስራሕ ረኺበ ማለት እዩ። ጽቡቕ፣ ጽቡቕ። ናብ ሱዛን ክንሰግር፣ ምናልባት ሱዛን ናይ ምስማዕ ጸገም ስለ ዘለዋ ክትትርጉመልና ትኽእል። እወ። ኣራይ። ኣራይ ሕተትያ፣ እወ። ሱዛና። ሱዛና። ሱዛና ከመይ ኣለኺ በልያ? ጽቡቕ፣ እግዚኣብሔር ይመስገን። ጽቡቕ። ኣካላዊ ስንክልና ኣለዋ፣ ተደራቢ ኸኣ እዚ ናይ እዝኒ ማለት እንድዩ። ተማሂራቶ ድያ ኣብ ናይ ቤት ትምህርቲ ጽሙማን እዚ ምልክት ሕጂ ክትረዳድኣሉ ትኽእል ዘላ? ክንደይ ዓመት ተማሂራ? 5 ዓመት። 5 ዓመት ተማሂራ። ካብኡ ትምህርቲ ናጻ። ኣዎ። ሓምሻይ ኣብ ናይ ጽማማት ወዲኤ ማለት እዩ። ከመይ ነይሩ እቲ ትምህርቲ? ከመይ መሊኽክዮ በልያ? ጽቡቕ። ናብኡ ረኣይ። ጽቡቕ። ሓራ። ክትምህሪ ምኽኣልክ ዶ? ከም መምህር ኮይና ኸ ክትነጥፍ ምኽኣለት ዶ ብዚ ናይ ምልክት ቋንቋ? እወ፣ ጽቡቕ ሰርሐ። እወ፣ ምሰርሐት። እወ፣ ምሰርሐት። ንስኺ ኸ ብኸመይ መሊኽክዮ እዚ ምልክት? ናይ ቋንቋ ምልክት። ካብ ምርኣይ። ካብ ብዙሕ ግዜ ክሪኣ ምጀመርኩ። እወ። መሊኸዮ። ካልኦት ኣሕዋትከ ኩልኹም መሊኽኩሞ ዲኹም ምስኣ ክትረዳድኡ? ከምኣ ኣይኮነን። እ? ከምኣ ኣይኮነን። እወ። ንሳ፣ ብፍላይ ንሳ። ብፍላይ ንሳ። እወ። ትረዳድኣ። ድርብ ስንክልና ብምዃኑ እንታይ ይስምዓ ወይ እንታይ ትብል? ተስቆርቁር ዶ ወይስ ትብዓታ ከመይ ይመስል? ብጣዕሚ ንፍዕቲ እያ። እወ። በላሕ እያ፣ ንፍዕቲ እያ። ብጣዕሚ ተጸናንዓካ ከማን ንዓኣ። ንዓኻ ተጸናንዓካ ንሳ። ከምኡ ስለ ዝኾነት ሕጂ ብጣዕሚ ብዙሕ ኣይተሸግረካን እያ። ዋላ እቲ ሽግር ኣብ ነብሳ ዳ ይኹን እምበር ንዝኾነ ሰብ ጽቡቕ ብሩህ ገጽ ሞራል እያ ትህብ ንሰብ። ኣርባዕቲኦም ስንክልና እዚ ብምህላዎም መጀመርያ ነገር እንታይ ይስምዖም? ካልኣይ ነገር ከዓ ኣብ መንጎኦም ዘሎ ምትሕግጋዝ ከ እንታይ ይመስል? ጽቡቕ። ወላ ሓንቲ የብሎም። ንሳቶም ብጣዕሚ እዮም ፍቕሪ ዘለዎም፣ እወ። ተሓላለዩ እዮም። ስለዚ ከምኡ ስለ ዝኾኑ ከዓ ደሓን እዮም። ካብ ገዛ ይወፁ ዶ ነይሮም ብንኣሽቶም ከለዉ? ይሕወሱ ዶ ኣብዚ ከባቢ? ከመይ ፊልሞም? ንተሓዋወስ ኢና። እወ። ኣብዚ ገዛውትና ይኹን ኣብ ሕብረተሰብና ደሓን ኢና። እወ። ደሓን እዩ፣ እዚ ሕብረተሰብና ከዓ ፈቃሪ እዩ። መቸም ደሓን ኢና፣ ጽቡቕ ንተሓዋወስ ኢና፣ ንራኸብ ኢና፣ ንወፅእ ኢና፣ ንፋስ ንወስድ። እወ፣ ኩልኹም። ሱዛና ግን ትምህርቲ ክኸዱ ከለዉ ምስ ጎረባብቲ እዮም ዝኸዱ። እወ። ትምህርቲ ክኸዱ ከለዉ ምስ ጎረባብቲ ወይ ሒዞሞም መፁ ካብ ትምህርቲ። ኣነ ዋላ ከብፅሖም ኢለ ተኸልኩ መንገዲ ኮይኖም ይቕበሉኒ፣ ይፅበዩኒ። ከምኡ እንዳገበሩ እዮም ሓሊፎሞ እዚ ኩሉ ዓመት። ስለዚ ከምዚ ገይሮም ምስ ገዛውትስ ጽቡቕ ርክብ እዩ ዘለዎም፣ ሕብረት ኣለዎም ምስኣቶም፣ ደሓን ፍቕሪ ኣለዎም። ሕራይ ኣቶ መኮነን፣ እዚ ጸገም እዚ ከም ዘለኩም ክሳብ ክንደይ ሰብ ዝፈልጦ? እስካዕ ሕጂ እኮ ዝፈልጦ ሰብ የለን። እዋ። ምክንያቱ ሲ ምሽ ኣለካ፣ ክሳይ ኣለካ፣ ሼምነስ፣ ትሓፍር። ከምዚ ምሽ ኣለካ፣ እዚ ናይ ሕብረተሰብና ሲ ብዙሕ ክሳይ ኣይኮነን። ግን ሕጂ ግን ናይ ግድን እዩ ምሽ ኣለካ። ሓባ ቁስሉስ ሓባ ፍውሱ ስለ ዝኾነ፣ ኣትሊስት ሰብስኪ ክሪኦን ክሰምዖን ማለት እዩ። እዚ እኳ ዘሕፍር ኣይኮነን ኣቶ መኮነን። ዝወረደ እዩ። ነቲ ዝወረደካ ብኸመይ ክትብድህ ትኽእል? ጸገም እንተለካ ከዓ ብኸመይ ሰብ ሕግዘካ እዩ እምበር፣ እዚኣቶም ዝመስሉ ንሪኦም ዘለና ስንክልና ዘለዎም እውን ኣይመስሉን እዮም ክትሪኦም ከለኻ። እዋ። ከምዚ ንሪኦም ዘለናስ ሕጉሳት፣ ጽቡቓት፣ ምጭዋት፣ ተስፋ ዘለዎም፣ ኣብ ገጾም ብዙሕ ራእይ ከም ዘለዎም ዘንጸባርቑ ውሉዳት እዮም ዘለውኻ። በዚ ኣጋጣሚ እዚ፣ ዘሕጉስ ደኣ ይኹን እቲ ስንክልናኦም እምበር፣ ብኩሉ ከዓ ኣይውፅዓካን እዩ ፈጣሪ። እዋ። እዚኣቶም በብታ ዝኽእልዋ ከበርክቱ ዝኽእሉ እዮም። ስለዚ ዘጨንቑ እውን ኣይኮኑን። ግን ከም ዝበልካዮ ኣብቲ መነባብሮ ከጸግም ይኽእል። ነፍሲ ወከፎም ክንቀሳቐሱ ከለዉ ንሪኦም ከለና ክብድ ይብል። ስለምንታይ እዩ ሰብ ዘይፈለጠኩም? ንኣብነት ከም ዝጠቐስካዮ ስክፍታ ክኸውን ይኽእል። ግን ዝፈልጡ ኸ እንታይ ይብልኹም? ኦ፣ ዝፈልጡ እኳ ዋላ ሓንቲ ዝብሉ ነገር የብሎምን። ግን ንምሻ ኣለካ፣ ሓደ ሓደ ሰባት ኣለዉ በላሕቲ ኣብዚ መፂኦም፣ ዘዕልሉኻ ዝኾነ ነገር ዝማኒ ኣትሊስት ኦፈር ገብሩ። እምበር ዘሕፍር ነገር እኳ ኣይኮነን። እዋ። ምክንያቱ እዚ ሲ ናይ ኣምላኽ ደኣ እምበሪ ብሰብ ዝመጽእ ነገር ዘሸቑርር ኣይኮነን። ዘሸቑርር ነገር ኣይኮነን። እዚ ሲ ንሕና ዝተማሂርና ኢና በቲ ዘሎ ዓቕሚ ኣሎ። ስለዚ ወዲ ሰብ ሲ ሓንጎሉ ጥራሕ ክሳይ ይኹን እምበር ናይ እግሪ ሲ ዋላ ሓንቲ ጸገም የብሉን። ድሕሪ ደኣ ተማሂርካ ቢልካ ካብቶም ጥዑያትን ካብቶም ዝጎዩን ከማን ልዕሊኦም ክትከይድ ትኽእል ኢኻ። ለካ። ጥራሕ ትምህርቲ ኢላ እዩ ዘድሊ እምበሪ ካልእ ነገርስ ኣይኮነን። ስለዚ ፊልሞን ንዕኡ ኢልና ኢና ድማ ኣብ IRS ኣብቲ ቪላጆ ስጋዕ ናይ ዲፕሎማ ናይ ማኔጅመንት፣ ክሰርሕ ክምሃር ዘገደድናዮ ማለት እዩ። ንትምህርቲ ሰዲድናዮ ማለት እዩ። ሱዛና ከማን ሳዋ ወዲኣ ምስ መጸት 12 ምስ ወደአት ናይ ኮምፒውተር፣ ናይ 4 ወርሒ ናይ 5 ወርሒ ኮርስ ገይራ እስቲ ስጋዕ ሕጂ ከማን፣ ኣብ ገዛ ኮይና ትሰርሕ እያ። ስለዚ ሲ ሱቕ ኣይበሉን። ጥራሕ እቲ ሓንጎሎም ክምዕብል ጥራሕ ንቕድሚት ጥራሕ ክኸይድ ብትምህርቲ ክመልእ ብሞራል ክመልእ ብተስፋ ድማ ብዓብዩ ክመልእ ኢሎም እዮም ክሳይ ዝገብርዎ። ስለዚ ኣብ ገዛውትና ዘለዉ ዋላ ሓንቲ ከምዚኦም ፍቕሪ ስምዓት እዩ ዘለዎም። ሞራሎም ከመይ ትገልጸልና? ኣብ ነንሕድሕዶም ዘሎ ፍቕሪ ከመይ ትገልጸልና? ሞራሎም እንደ መቸም እቶም ጥዑያት ከማን ከም ናይ ዞም ቆልዑ እዚኣቶም ሞራል እዚ እውን ሓደ ጸጋ እዩ። እዎ፣ እዚ ከማን ሓደ ጸጋ እዩ። ስለዚ ሞራሎም ብጣዕሚ ጽቡቕ እዩ። ኣየሸግርኹምን እዮም? ብጣዕሚ ኣየሸግሩን እዮም። ጥራሕ እቲ ፕሮብለም፣ ኣብ ኩሉ ሰብ ዘሎ እዋ። ጥራሕ ስለ ዝኾነ ዳ እምበሪ ወላ ሓንቲ ክስታይ ኣይኮነን። ስለዚ ይመሃሩ ኣለዉ። እቲ ምዕባለ ናይ ሓንጎል ድማኒ እንዳማዕበለ፣ እንዳማዕበለ እዩ ዝኸይድ ዘሎ። እዋ። ፍልጠት ይድልቡ ኣለዉ። ማለት ኩሉ ሻዕ ድማኒ በጀካ ተመስገን ካልእ ዝብልዎ ነገር የለን። ይስሕቁ፣ ይፃወቱ ከም ሰቦም በቃ። ኣብዚስ ከማናስ ሕጉስ ሰብ የለን ኤኒወይ። ብዓረብያ ኢኻ ትንቀሳቐስ ንስኻ? ብዓረብያ እየ፣ ማለት ንሳቶም ካብ እዚ ዘለዎም ስንክልና ብዙሕ እውን ክሕግዙኻ ዝኽእሉ ኣይመስለንን። እዋ። በዓልቲ ቤትካ እያ ዝያዳ ትሕግዘካ። እዋ፣ እሳ እያ። እዋ። እሳ እያ ዘላትና። ኣነ በዛ ዊልቸር ሰለስተ እግራ ገለ ብኣያ ተማሂረ ስጋ ሕጂ ድማ ብኣያ ዝዛወር ዘለኹ። ሓደ ሓደ ሰባት ሓንቲ ብባተሪ ዝኸይድ ሞቶ ሰይዶማ ነይሮም፣ ግን ኣይትረብሕን እያ ምሻለካ ዳመጅ ከይዳ። ካብ ምንታይ ትብል ኣቶ መኮነን፣ እዚ ናይ እዞም ኣርባዕቲኦም ስንክልና ገለ ሰብ ሞያ ተወኪስካ ዶ ብሕክምና ይኹን ካብ መጀመርቱ እዋ። ካብ ምንታይ እዩ ይብሉ? ሰብ ሕክምና እኮ ዋላ ሓንቲ ክሳይ ይገብሩልካን እዮም፣ ግን ናይ ፖሊዮ ከይንብሎ ፖሊዮ ኣይኮነን። እዋ። ምክንያቱ እዚ ናይ ቫክሲኔሽን ክስታይ ተወጊኦም እዮም። እዋ። ኩሎም ሲ ኣለዎም ካርድ ኣለዎም ገለ መለ ተወጊኦም እዮም። ግን፣ እዚ ክበሃል ሲ ኣይከኣልን እዩ። ዋላ ሕጂ ክንደይ ዶክተራት ዓብዪ ዋላ ናይ ጀርመኒ ናይ ኩሉ ስርዮሞም እዮም። እዋ። ግን ዋላ ሓንቲ ክሳይ እዚ እዩ ክብሉኻስ ኣይክእሉን እዮም። ጥራይ ሓደ ሓደ ፖሊዮ ይብሉኻ፣ ሓደ ሓደ ድማኒ ካሊእ ይብሉ። ግን እቲ ዴፊኔሽን ግን ርግፀኛ ነገር ክሳይ ክኸውን ኣይከኣልን። ናትካ፣ ኣቶ መኮነን እንታይ እዩ እቲ ጠንቂ? ጠንቂ ናተይ እኮ ናይ ምስ ዓበኹ እዩ ናተይ ኮኒ። ምስ ዓበኻ? እዋ። እምበር ብቆልዓኻ ከለኻስ? ኣነ ነይረ በቃ። ሕጂ እቲ ቤት ትምህርቲ ካምቦኒ ብእግረ እየ ዝኸይድ ነይረ። ብሓንቲ ምርኩስ ነይራትኒ። እዋ። ሓንሳ ሓንሳ ገድፋ። ብክልተ እግርኻ ትኸይድ ነይርካ? እዋ፣ ብክልተ እግረ እዋ። ካምቦኒ መላለስ። ወዲ ክንደይ ዓመት ከለኻ ጀሚሩካ? ናተይ እኮ 12 ወይ 11 እየ ዝብል ኣነ። እዋ። ክምጡ ከለኹ። ሽዑ ሳልሳይ ክፍሊ እየ ዝማር ነይረ። ግን እዚ ክትበሃል ነገር ኣይከኣልን እዩ። ክሳብ ክንደይ ከቢድ እዩ ነዞም ኣርባዕተ ሞኻ ዝኣኸሉ ኣሕዋትና እዮም። ነዚኣቶም ምናልባት ብግዜ ቆልዕነቶም፣ እናኸበደ ክመጽእ ግድን እዩ እቲ ንዕኦም ንምእላይ። ክሳብ ክንደይ ይኸብደካ እዚ መነባብሮ? መነባብሮ ዳ ብጣዕሚ፣ ብጣዕሚ ክትገልጾ ከማን ኣይትኽእልን እያ። ግን ብተስፋ ምሻለካ ብተመስገን ንኹሉ ግን ክትስዕሮ ትኽእል ኢኻ። ዘይምስሳዕ፣ ዘይምባታት ዝረኸብካያ ተመስገን ኢልካ እንድሕር በሊዕካ ሲ እቲ ጸገም ወላ ሓንቲ ክሰ ክኸውን ኣይክእልን እዩ። እምበር እቲ ጸገምን ገለን ኣብ ቦትኡ ኣሎ። ግን ጽቡቕ። ሕራይ፣ ኣይሓተትናክን ጸኒሕና ኣለና። ንስኺ ምናልባት ዝሓሸ ናይ ምንቅስቓስ፣ ኩነታት ዘለኪ ኢኺ። እስከ እንታይ ትብልና? ከመይ ትሕግዝዮም ነዞም ካልኦት? ናትኪ ኣበርክቶ እንታይ ይመስል? እዋ። ትንቀሳቐሲ ኢኺ? እወ፣ እወ። እወ። ዝሓሽኪ ይመስለኒ። እወ፣ ይንቀሳቐስ። ክሳብ ክንደይ ትሕግዝዮም ነዞም ኣሕዋትኪ? ንሱዛና ብቋንቋ ገይረ ሕግዛ፣ ኣብዚ ገዛ ቁሩብ ይሰርሕ። እወ። ደሓን ጽቡቕ ይሰርሕ። ትምህርቲ ተመስገን። ክንደይ በጺሕኪ? ሻድሻይ፣ ሕጂ ናብ ሻብዓይ። ሻብዓይ ክፍሊ ተምሃሪት ኢኺ? እወ። ኣሃ። ሕራይ፣ ወይዘሮ ውዳሴ፣ ክሳብ ክንደይ ይኸብድ ነዞም ኣሕዋትና ንምእላይ? ብጣዕሚ፣ ብጣዕሚ፣ ብጣዕሚ ይኸብድ፣ ብጣዕሚ። ሕጂ ንሰብ ኮይኖም ንሳቶም፣ ምስቲ ዕድመ፣ ምስቲ ክስታይ፣ እቲ ቀደም ቆልዑት ከለዉ እንዳተማሃሩ ከለዉ፣ በቃ ተማሂሮም መጺኦም፣ እታ ደኺሞም መጹ፣ ድቅስ ይብሉ፣ ካብኡ ትስኡ። ስለ ዝኾነ ብዙሕ ደሓር ከኣ እቲ ንእስነት እውን ንእሽተይ እውን ነይረ፣ ኣይከብደንን ነይሩ። ሕጂ ግን ካብ ዓቕመይ ንላዕሊ ኮይኑ ይኸብደኒ። ዝኾነ ነገር ከይስምዖም ኢለ ከኣ ንባዕለይ ከኣኒ ተኣሽሙ ገብር። ጽቡቕ ከምዚ በቃ ከምዚ ሕጉስቲ ኮይነ ብዙሕ ነገር ይዕልል፣ ክሕጉሶም ንዓኣቶም ክሕጎስ ምእንታን እንዳበልኩ ብዙሕ ነገር እየ ዝገብር፣ ግን፣ ካብ ዓቕመይ ንላዕሊ ኮይኑ። ከምኡ ስለ ዝኾነ ከኣኒ ካብ ኩሉ ብሕልፊ እዛ ሱዛና፣ ድርብ ስንክልና እዩ። ከምኡ ስለ ዝኾነት ከኣ ንሳ ከኣ ዝኾነ ከይስምዓ እንዳበልኩ ንዓኣ ከቢድ ብጣዕሚ። ኩሉ ነገር ናተ ካብ ኢድካ እንድሕር ኮይኑ፣ ጸላኢ ካብ ኢድካ እንድሕር፣ ካብ ኢድካ ጥራሕ ዝጽበ ኮይኑ ዝሰብ ቆልዓሲ፣ እሞ ቆልዓ ከይኮንካ ዓቢ ብጣዕሚ እዩ ከቢድ። ኣቶ መኮነን፣ ህዝቢ ኤርትራ ተደጋጋፊ እዩ፣ ደንጋጺ እዩ። ብፍላይ ልዕሊ ዓቕሙ ንዝኾነ ሰብ ናይ ምሕጋዝ ባህሪ ኣለዎ። ከምዚ ትብሎ ዘለኻ ርዱእ እዩ። ኣርባዕቲኦም ስንኩላን ክሳብ ሕጂ ሰለይ እናበልካ ኣብዚ ደረጃ እዚ በጺሕካዮም ኢኻ። ካብ ቀደም እውን ካብ ኢድ ሰብ ኣይተጸበኻን፣ ትጽበ ነርካ ተትኸውን ንሕና እውን ምሰማዕና። እንተኾነ ግን በታ ዘላትካ ሓርኮትኮት እናበልካ ኢኻ ካብ ኢድ ሰብ ከይተጸበኻ። ሕጂ ግን ከምዚ ንሪኦም ዘለና ክንዲ ሰብ ኣኺሎም ብሰንኪ እቲ ዘለዎም ስንክልና ኸኣ ኣብ ጸገም ከም ዘለኹም ርዱእ እዩ እሞ፣ መተዓብይትኻ፣ ዝፈልጡኻ፣ ዝደናገጹ ኤርትራውያን ብዙሓት እዮም እሞ፣ እስኪ ቁጽሪ ቴሌፎንካ ክትነግሮም፣ ክረኽቡኻ ንዝደልዩ። ኦኬ፣ የቐንየለይ። እቶም ንዓይ ክሕግዙ ዝደልዩ ወይም ብቴሌፎን ገይሮም፣ ቁጽሪ ቴሌፎን 12 46 46 ናይ ገዛ ማለት እዩ። ሞባይል 07 38 40 38፣ ካልኣይቲ 66 78 55። ጽቡቕ። እሞ በዚ ኣጋጣሚ ሰላም በሎም፣ ንዝፈልጡኻ፣ መተዓብይትኻ፣ ክከታተሉኻ ንዝጸንሑ እንታይ ትብሎም ኣብ መወዳእታ? ኩልኹም ኣብ ከይተራእና ነዊሕ ግዜ ዝገበርና፣ ብሓንሳእ ዝዓበና ደቂ ገዛውትና፣ ደቂ ቤት ትምህርቲ፣ ኩልኹም፣ ብጣዕሚ ሰላምታይ የብጽሓልኩም ኣለኹ። መኮነን ጂራ ካብ ኣስመራ። ኣዚና ነመስግን ኣቶ መኮነን። ንሕና እውን ህዝቢ ኤርትራ ንኸምዚ ዝኣመሰለ ጸገም እናረኣየ ዕሽሽ ዝብል ኣይኮነን። ተደናጋጺ ባህሪ ዘለዎ ሓደ ካብቲ ንምክሓሉ ክብርታትና እዩ። ምላሽ ክትረኽበሉ፣ ግብረ መልሲ ክትረኽበሉ እናተተስፈና ንሰናበት። ብስም ኤሪትሪያን ሚድያ ኔትወርክ ነመስግን። Thank you very much። የቐንየለይ። እዚ ዕድል ግዜ ዝሃብኩምኒ ኩሉ ድማ ሰሚዑ ኮይኑ ብቴሌፎን ይኹን ብዝኾነ ነገር እቲ ዘለዎ ብተስፋ ብሞራል ብዝኾነ ነገር ሓገዝ ንኽገብረልና ብተስፋ ንጽበ። የቐንየልና፣ ኣዚና ነመስግን።